ዓበይቲ ዓዲ ከተማ ባጽዕ ዝሰላሰል ዘሎ መደባት ህንጸትን ልምዓትን ንምድንፋዕ ኣበርቲዖም ክሰርሑ ምዃኖም ምስ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደጊዮርጊስ ኣብ ዘካየድዎ ርክብ ዳግማይ ኣረጋጊጾም። ኣብቲ ኣብ ኣዳራሽ ምምሕዳር ዞባ ዝተገብረ ርክብ፣ ወይዘሮ ጽገሬዳ ንኹነታት ትሕተ ቅርጺ፣ ሕርሻ፣ ጥዕናን ካልእ ማሕበራዊ ኣገልግሎትን ኣብቲ ዞባ ኣመልኪታ ሰፊሕ መብርሂ ድሕሪ ምሃብ፣ ኩሉ ነባርቲ ዞባ ኣብ ዝሰላሰሉ መደባት እጃሙ ክብ ከብል ዘለዎ እምነት ገሊጻ። ወይዘሮ ጽገሬዳ ስዒባ፣ መጻኢ ሃገር ኣብ መንእሰያት ስለ ዝምርኮስ፣ ብኽብርታት ሕብረተሰቦም ተኾስኲሶም ክዓብዩን ታሪኾምን ባህሎምን ብግቡእ ክወርሱን ሓላፍነት ነፍሲ ወከፍ ዜጋ ምዃኑ ብምግንዛብ፣ ዝካየድ ዘሎ ናይ ምግራብ መደባት ንምዕዋት ህዝቢ ዓቢ ቆላሕታ ክህቦ ኣዘኻኺራ። ኣመሓዳሪ ንኡስ ዞባ ባጽዕ ኣቶ ኪዳነ ወልደስላሴ ብግዲኡ፣ ህዝቢ በብእዋኑ ዝምዕብል መሰረታዊ ማሕበራዊ ኣገልግሎታት ንኽረክብ ሓያል ጻዕርታት ክካየድ ምጽንሑ ጠቒሱ፣ ኣብ መጻኢ ክትግበሩ ተታሒዞም ዘለዉ ዓበይቲ ስትራተጂያውያን መደባት ኣብ ምትግባር ሱታፌ ዜጋታት ብሓፈሻ ክብረኽ ተላብዮም። ተሳተፍቲ ብግዲኦም፣ ወጺኡ ንዘሎ መደባት ዘደንፍዕ ርእይቶታትን ሓሳባትን ብምቕራብ፣ ካብኣቶም ዝሕተት ከማልኡ ወትሩ ድሉዋት ምህላዎም ኣረጋጊጾም። ኣብ ዞባ ጋሽ ባርካ በብእዋኑ ዝወሃብ ዘሎ ክታበት ጥሪት ተርእዮ ሕማማትን ባልዓትን ብምጉዳል፣ ኣብ ምውሓስ ጥዕና ጥሪትን ምዕባይ እቶታውነተንን ልዑል ኣስተዋጽኦ ይገብር ከም ዘሎ ወነንቲ ጥሪትን ሰብ ሞያ ጥዕናን እንስሳ ገሊጾም። ኣብ ቤት ጽሕፈት ሚኒስትሪ ሕርሻ ንኡስ ዞባ ሻምብቆ ሓኪም እንስሳ መንእሰይ ወልደሚካኤል ተኽሊት ኣብ ዝሃቦ ሓበሬታ፣ እቲ ኣብ ዓመት ክልተ ግዜ ዝካየድ ክታበት ንጥሪት ካብ ውሽጣውን ግዳማውን ሕማማት ዝከላኸል ብምዃኑ፣ ኣብ ጥዕነአንን ምህርተአንን እወታዊ ውጽኢት ከም ዘለዎ ብምጥቃስ፣ ወነንቲ ጥሪትን ጓሶትን ረብሓ ናይቲ ክታበት ተረዲኦም ብዕቱብ ከም ዝከታተልዎ ኣብሪሆም። ካብ ወነንቲ ጥሪት ኣቶ መድሃኔ ወልዳይን ኣቶ ሃብተ ገብራይን ብወገኖም፣ ሳላቲ ብቐጻሊ ንጥሪቶም ዝወሃብ ኣገልግሎት ክታበት ብሰንኪ ሕማማት ዝስዕብ ዝነበረ ሞት ጥሪት ከም ዘንቆልቆለ፣ ኣብ ምህርተን እውን እወታዊ ውጽኢት ከም እተረኽበ ኣረዲኦም። ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ኣወሃሃዲ ጥዕና እንስሳ ዶክተር ተኽለዝጊ ተኪኤ ብግዲኡ፣ እቲ ካብ 2005 ጀሚሩ ብተኸታታሊ ብዝካየድ ዘሎ መደብ ክታበት፣ ኣብ ጥዕና ጥሪት ዝተመዝገበ ውጽኢት ብቐሊል ዝጥመት ከም ዘይኮነ ብምምልካት፣ ኣብዚ ዓመት እዚ ኣብ ንኡስ ዞባ ሻምብቆ ጥራይ ኣስታት 100,000 ጠለ በጊዕ፣ 60,000 ከብትን 5,000 መጽዓኛን ከም እተኸትቡ ሓቢሮም። ዶክተር ተኽልዝጊ ኣብ መወዳእታ፣ ወነንቲ ጥሪትን ጓሶትን ኣብ ጥሪቶም ሓድሽ ተርእዮ ሕማማት ኣብ ዝዕዘብሉ እዋን ቅልጡፍ ሓበሬታ ከመሓላልፉ ኣዘኻኺሮም። ሰብ ሞያ ጥዕና ደም ብምልጋስ ህይወት ምድሓን ዝዓበየ ናይ ሕልና ዕረፍቲ ዝህብ ምዃኑ ብምግላጽ፣ ኣብነት ኮይኖም ንኻልኦት ንምትብባዕ ብ24 ጥቅምቲ ኣብ ሆስፒታል ሓሊበት ናይ ልግሲ ደም መደብ ኣካይዶም። ዶክተር ሰሎሞን ጸጋይን ተሓጋጋዚ ጠባሒ መንእሰይ ሽደን መሓርን ንኤሪና ኣብ ዝሃብዎ ርእይቶ፣ ጎኒ ጎኒ እቲ ብሞይኦም ዝገብርዎ ጻዕሪ ደም ለጊሶም ህይወት ከድሕኑ ሞይኦም ዘሰክሞም ሓላፍነት ከም ዝኾነ ገሊጾም። ደም ብምልጋስካ ዘኸትለልካ ሳዕቤን ከም ዘየለ፣ እኳ ደኣ ደም ብምልጋስካ ህይወት ተድሕን ብምህላውካ ናይ ሕልና ዕግበት ስለ ዝፈጥረልካ፣ ወለንታውያን ዓማዊል ባንክ ደም ከም ዝኾኑ ዝሓበሩ ቴክኒሻን ኣቤሰሎም ባህታን ነርስ ዑቕባይ መንግስተኣብን መሳርሕቶኦምን ካልኦትን ወለንታውያን ለገስቲ ንክኾኑ ከም ዝጽዕሩ ሓቢሮም። ኣወሃሃዲ ወለንታዊ ልግሲ ደም ኣብ ሆስፒታል ሓሊበት ተሓጋጋዚ ነርስ ኤፍሬም ኣብርሃም ኣብ ዝሃቦ ሓበሬታ፣ ደም ናይ ምልጋስ መደብ ብውሑዳት መንእሰያት ከም ዝጀመረን ካብ ግዜ ናብ ግዜ እናዓበየ ምምጽኡን ብምግላጽ፣ ደም ብምልጋስ ህይወት ሰብ ምድሓን ከም ባህሊ ክሰርጽ ከም ዝግባእ ኣስሚሩሎም። ነበርቲ ምምሕዳር ከባቢ መትከል ኣብየት ንኡስ ዞባ ጊንዳዕ ተሳታፍነቶም ኣብ ዝሰላሰል መደባት ልምዓትን ተጠቃምነቶም ኣብ ዝተዋደዱ ትካላት ማሕበራዊ ኣገልግሎትን ከም ዘሐይሉ ምስ ኣመሓዳርቲ ንኡስ ዞባ ኣብ ዘካየድዎ ርክብ ገሊጾም። ኣብቲ ኣኼባ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ፣ ምምሕዳር ከባቢ መትከል ኣብየትን ካብተን ቀዳሞት ኣብያተ ትምህርቲ ዝተሃንጸለን ኣብ ጎላጉል ዝርከባ ምምሕዳራት እኳ እንተኾነት፣ ተሳታፍነት ተምሃሮ ኣብ መኣዲ ትምህርቲ ግን ከምቲ ዝድለ ከም ዘይኮነ ብምምልካት፣ ወለዲ፣ ኣመሓደርቲ ከባቢ፣ ዓበይቲ ዓድን መምህራንን ተወሃሂዶም ተሳታፍነት ተምሃሮ ንምዕባይ ብውህደት ክሰርሑ ኣዘኻኺሮም። ዝተዋደዳ ትካላት ጥዕና እውን ዝነውሐ ኣገልግሎት ምእንቲ ክህባ፣ ነበርቲ ብግቡእ ክግልገሉለንን ክከናወነኑን ብምትሕስሳብ ድማ፣ ንረብሓታት ምቋም ሕሩም ሕዛእቲ ከምኡውን ምስራሕ ዓገምን ጀሪፍን ብዝምልከት ምስቶም ነበርቲ ብሰፊሑ ዘትዮም። ተሳተፍቲ ኣብ ዘቕረብዎ ርእይቶ፣ መሰረታዊ ማሕበራዊ ኣገልግሎታት ንክረኽቡ ንዝተዋደደሎም ትካላት ብምምስጋን፣ ተሰይሩ ዘሎ ዓገም ዝጽገነሉ መስርሕ ክቀላጠፍ፣ ኣብ ትካላት ጥዕና ዝረአ ዋሕዲ ሓኻይም ዝማልኣሉ ባይታ ክፍጠር፣ ከምኡውን ዘለዎም ዋሕዲ ቀረብ ማይ ቆላሕታ ክግበረሉ ተላብዮም። ኣቶ ዑመር የሕያ ኣብ መወዳእታ፣ ምምሕዳር ንኡስ ዞባ ንዘለዎም ጸገማት በብመድረኹ ኣብ ምፍታሕ ኩሉ ዝከኣሎ ከም ዝጽዕር ኣረጋጊጹሎም። ተመሓላለፍቲ ሕማማት ብምቁጽጻር ጥዕና ሕብረተሰብ ንምውሓስ ዝካየዱ ዘለዉ ጥዕናዊ መደባት ብዘይ ሱታፌ ህዝቢ ክዕወቱ ስለ ዘይክእሉ፣ ህዝቢ ኣብ ሳዕቤናት ተመሓላለፍቲ ሕማማት ዘለዎ ንቕሓት ኣበሪኹ ንምግትኦም እጃሙ ከዕዝዝ ኣብ ከተማ ቁርደት ኣብ ዝተኻየደ ኣኼባ መዘኻኸሪ ቀሪቦም። ኣመሓዳሪ ንኡስ ዞባ ቁርደት ኣቶ ተኽለብርሃን ገብረወልድ ኣብ ዘስምዖ ቃል፣ ጨንፈር ሚኒስትሪ ጥዕና ዞባ ጋሽ ባርካ ምስ ዝተፈላለዩ ኣካላት መንግስትን ነበርትን ብምውህሃድ ከካይዶም ዝጸንሐ ጎስጓሳት ኣብ ምቁጽጻር ሕማማት ብሓፈሻ፣ ኣብ ምግታእ ተመሓላለፍቲ ሕማማት ድማ ብፍላይ ርኡይ ለውጢ ከም እተመዝገበ ብምምልካት፣ ጥዕናዊ ኣስተምህሮታትን ጎስጓሳትን ብዝሰፍሐ ክድፈኣሎም ኣተሓሳሲቦም። ኣባላት ማእከል ጥዕና ቁርደት ኣቶ ምስግና ብርሃነን ኣቶ ዓብደልቃድር ሕጃይን ብወገኖም፣ ክሳዕ ዓድታት ብምውራድ ብዝወሃቡ ኣስተምህሮታትን ብዝካየዱ ጎስጓሳትን ኣፍልጦ ሕብረተሰብ ክብ ስለ ዝበለ፣ ብሰንኪ ትሑት ኣፍልጦ ዝኽሰቱ ዝነበሩ ተመሓላለፍቲ ሕማማት ከም ዝነከዩ ብምጥቃስ፣ ንዝያዳ ውጽኢት ህዝቢ ብሞያውያን ንዝወሃቦ መምርሒታትን ምኽርን ብግቡእ ክትግብር ተላብዮም። ተሳተፍቲ ብጊደኦም፣ ዝረአ ዘሎ ምንቁልቋል ተርእዮ ሕማማት ድምር ውጽኢት ናይቶም በብእዋኑ ዝወሃቡ ዘለዉ ሕክምናዊ ኣገልግሎታትን ሞያዊ ኣስተምህሮታትን ምዃኖም ብምግላጽ፣ ካብኦም ዝሕተት ከማልኡ ምዃኖም ኣረጋጊጾም።